ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ብ25 ነሓሰ ኣብ ከተማ ማፑቱ ምስ ሰበ ስልጣን ሞዛምቢክ ኣብ ምምዕባል ክልተኣዊ ዝምድናን ኣብ ዞባውን ኣህጉራውን መድረኻት ክግበር ብዛዕባ ዝከኣል ምትሕግጋዝን ሓበራዊ ስራሕን ዘተኮረ ርክብ ኣካይዱ። እቲ ርክብ ምስ ምክትል ሚኒስተር ፍትሒ ሚስተር ጆዋኪም ቬሪስሞ ከምኡውን ቀዋሚ ጸሓፊ ሚኒስትሪ ጉዳያት ወጻኢ ሚስተር ሆዜ ናሉንጎ እዩ ተኻይዱ። ኣምባሳደር ሳልሕ ኣብ ዝተፈላለየ ዓውድታት ንምትሕግጋዝን ብሓባር ንምስራሕን ብወገን ኤርትራ ንዘሎ ሰናይ ድሌት ኣረጋጊጹ። ኣብ ንኡስ ዞባ ሓልሓል ካብ 2011 ክሳብ 2017 ንዝነበረ ገስጋስ መስርሕ ምምሃርን ምስትምሃርን ዝግምግም ዋዕላ ብ27 28 ነሓሰ ተኻይዱ። ኣብቲ ብጨንፈር ሚኒስትሪ ትምህርቲ ዞባ ዓንሰባን ምምሕዳር ንኡስ ዞባ ሓልሓልን ዝተወደበ ዋዕላ ኣስታት 200 ሓለፍቲ ትምህርቲ፣ ሃገራውያን ማሕበራት፣ ምምሕዳራት ከባቢ፣ ዓበይቲ ዓድን መራሕቲ ሃይማኖትን ተሳቲፎም። ሓላፊ ትምህርቲ ኣብቲ ንኡስ ዞባ መምህር ዑስማን መሓመድ ኣድም ንድሕረ ባይታ ትምህርቲ፣ ብዝሒ ትካላት ትምህርቲ ብመንጽር ምምሕዳራት ከባቢ፣ ሓፈሻዊ ኩነታት መምህራን፣ ተሳታፍነት ተምሃሮ ኣብ መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ፣ መጠን ምቁራጽ ተምሃሮ ኣብ ስሩዕ ትምህርትን መደብ ትምህርትን ዓበይትን ዝምልከት ጸብጻብ ድሕሪ ምቕራብ፣ ትሑት ዘሎ ተሳታፍነት ተምሃሮ ክብ ንምባል ዝተዋሃደ ጻዕሪ ከም ዘድሊ ሓቢሩ። ተሳተፍቲ ኣብ መዳያት ምጅማር ትምህርቲ፣ ኣብ ግቡእ ዕድመ፣ ምዕባይ ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃታት፣ ተርእዮ ምቁራጽን ብኩራትን ብቕዓት ትምህርቲ፣ ኣብ ምጅማር ትምህርቲ ዝጠፍእ ግዜን ሳዕቤናቱን፣ ከምኡውን ገስጋስ መደብ ትምህርቲ ንዓበይቲ ዘትዮም። ወኪል ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር መሓመድ ዑመር ዓብደላ ብወገኑ፣ ኣብ ውሽጢ 6 ዓመታት ንመስርሕ ትምህርቲ ብኣሉታ ዝጸሉ ዘሎ ድኻማትን ሕጽረታትን ተለልዩ ስለ ዘሎ፣ ብኣግኡ ንኽእለ ውህደት ኩሎም ዝምልከቶም ኣካላትን ምምሕዳራትን ክዓዝዝ ጸዊዑ። ኣመሓዳሪ ንኡስ ዞባ ሓልሓል ኣቶ ማሕሙድ ኢብራሂም፣ ዘይምጥርናፍ ዓድታት ቀንዲ ማሕንቆ መስርሕ ትምህርቲ ኮይኑ ከም ዘሎ ብምግላጽ፣ መስርሕ ምጥርናፍ ዓድታት ክድፍኣሉ፣ ምቁራጽን ምብኳርን ተምሃሮ ንምውጋድ ድማ ውሁድን ቅልጡፍን ስጉምትታት ክውሰድ ኣተሓሳሲቡ። ኣብ ሸሞንተ ምምሕዳራት ከባቢ ንኡስ ዞባ ሓልሓል ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓን ልዕሊ 6200 ተምሃሮ ዘእንግዳን 24 ኣብያተ ትምህርቲ ኣለዋ። ኣብ መዳይ ጥዕና ዝካየድ ጎስጓሳት ንምዕዋት ተራ ማዕከናት ዜና ብቐሊሉ ዝጥመት ኣይኮነን። እንተኾነ፣ ፈለማ ኣፍልጦ ጋዜጠኛታት ኣብ ዝወሃብ ኣስተምህሮታት ክብርኽ ይግባእ። ኣብ ኣስመራ ክወሃብ ዝቐነየ ዓውደ ዘተ ድማ ብቐንዱ ኣብዚ ዘተኮረ እዩ። ኣዜብ ብርሃነ ንዘዳለወቶ ጸብጻብ ገረመስቀል ገረዝግሄር ከቕርቦ እዩ። ሚኒስትሪ ጥዕና ንቕሓት ሕብረተሰብ ኣብ ወርሓዊ ጽግያትን ምሕደራ ንጽህናን ንምዕባይ ዝዓለመ ዓውደ ዘተ ካብ 28 ክሳብ 31 ነሃሰ ኣብ ቀጽሪ ሚኒስትሪ ዜና ኣብ ዝርከብ ኣዳራሽ ሃገር ኣካይዱ። ኣብዚ ብምትሕብባር ሚኒስትሪ ጥዕናን ማዕከን ህጻናት ውድብ ሕቡራት ሃገራትን ተወዲቡ ኣብ ዝረአ ዝስማዕን ዝንበብን ማዕከናት ዜና ሃገርና ዝነጥፉ ጋዜጠኛታት ዝተሳተፍዎ ዓውደ ዘተ ኣብ ወርሓዊ ጽግያትን ብዛዕባኡ ዘሎ ግጉይ ርድኢትን ብደረጃ ሃገር ዝተገብረ መጽናዕቲ ዝምልከት መብርሂ ብክኢላታት ቀሪቡ። ኣብቲ ዝተኻየደ መጽናዕቲ ኣብ ጉዳይ ጽግያት ኣብ ሕብረተሰብና ዝጸንሐ ኣጠማምታን ርድኢትን በብከባቢኡ ብኣብነት ቀሪቡን ዘተ ምልውዋጥ ሓበሬታን ተኻይዱሉን። ነዚ ሃሳዪ ሳዕቤናት ዘለዎ ኣጠማምታ ብስልጡንን እወታውን ኣተሓሳስባ ንምቕያሩ ኣብ ዝካየድ ጎስጓሳት ተራ ማዕከናት ዜና ኣብ ምምጻእ ናይ ባህሪ ለውጥን ምስራጽ እወታዊ ኣተሓሳስባን ወሳንን ኣገዳስን ስለ ዝኾነ፣ እቲ ዓውደ ዘተ ከም ዝተወደበ ኣብ ሚኒስትሪ ጥዕና ሓላፊ ኣሃዱ ርክባትን ስልጠናን ኣቶ ኣማኑኤል ግርማጽዮን ሓቢሩ። ኣባላት ሚኒስትሪ ዜና ኣብቲ መጽናዕቲ ዝተኻየደ እንታይ ተረኺቡ፣ እንታይ ጸገማት ነይርዎ፣ ንዕኡ ንምፍታሕ ከ እንታይ ለበዋታትን እንታይ ስጉምትታትን እዮም ክውሰዱ ኣብ ዝብል ናይ ክልተ መዓልቲ ዓውደ ዘተ ተኻይዱ፣ ዓውደ መጽናዕቲ ተኻይዱ። ብኡ ኣቢሉ ከዓኒ ከም ክኢላታት ናይ ማዕከን ብዙሓንን ከም ክኢላታት ናይ ሚድያን ከዓኒ እንታይ ዓይነት መልእኽቲ ኢና ከነሕልፍ ዘለና ኣብ ዝብል ድማ ውጽኢታዊ መልእኽቲ ንምሕላፍ ክግበር ዘለዎ ፈተነ ዝብል ከም ሓደ ኣካል ናይቲ ዓውደ ዘተ ኮይኑ፣ እቶም ናይ ሚድያ ኣባላት ከዓኒ ንደልዮ ናይ መልእኽቲ ውጽኢታዊ ዝኾነ መልእኽትታት ክህቡና ክኢሎም ማለት እዩ። ኣብቲ ዓውደ ዘተ ብተወሳኺ ንጠንቅታትን ሳዕቤናትን ሕማማት ሽኮርያ፣ ጸቕጢ ደም፣ ዑረት፣ መንሽሮ፣ ዕጉት ስርዓተ ምስትንፋስን ቅዛነትን ዝግበረሎም ሕክምናዊ ሓገዛትን፣ ከምኡውን ብዙሕ ኣድህቦ ዘይወሃቦም ብቐሊሉ ስርዓተ ኣመጋግባ ብምልዋጥን ጽሬት ኣከባቢ ብምዝውታርን ንምክልኻሎም ዝከኣሉ ሕማማት ዝምልከት ሞያዊ ኣስተምህሮታት ተዋሂቡ። ከም ኣርእስቲ ዝወሰድናየን ሓንቲ እዚ ቅዛነት ወይ ከዓኒ ሕማም ስነ ኣእምሮ ዝብል እዩ። ከምቲ እንፈልጦ ናይ ስነ ኣእምሮ ሕማም ብሕብረተሰብና ብገለገለ ክፍልታት ከም ጽሉል ዕቡድ ኢልካ ዝዝረበሉን ነቶም ከምኡ ዓይነት ጸገም ዘለዎም ሰባት ተጎስዮም ዝሓልፉሉን ተነጽሎ ዘጋጠሞምን ስለ ዝኾኑ እዚ ንኸይከውን ንሕሙማት ስነ ኣእምሮ እንታይ ዓይነት ኣረኣእያ ክህልወና ዘለዎ፣ ኣብ ግብሪ ኸ ብኸመይ ኢና ክንሕግዞም ኣለና ዝብል ትምህርቲ እዩ። ዑረት ኣብ ኤርትራ፣ ዝርግሐ ዑረት ኣብ ዓለም ኣመልኪትና እንታይ እዩ ዝግበር ዘሎ ኣብዚ ሃገር፣ ህዝቢ ኸ ብዛዕባ ዑረት እቲ ምፍዋስ ሓደ ነገር ኮይኑ ናብቲ ትካል ጥዕና ምስ ከደ ቅድሚ ናብ ትካል ጥዕና ምኻዱ ክገብሮ ዘለዎ ጥንቃቐ ንምምልካት፣ ብፍላይ ድማ ኣብ ሕማም ኩልመት ዑረትን ዘድሃበ ብዛዕባ እቲ ህዝቢ ክገብሮ ጥንቃቐ እሞ ከዓ ብሚድያ ኣቢሉ ክሓልፍ ዘለዎ መልእኽቲ ኢና ተዛቲና። ከም ካልኣይ እውን ካብቶም ተመሓላለፍቲ ሕማም ብዘይንእስ መንገዲ ዘይተመሓላለፍቲ ሕማማት ገኒኖም ኣለዉ። ሃገርና ከዓ ከም ኣካል ናይ ዓለም ናይዚ ሽግር እዚ ተኻፋሊት ከም ምዃና መጠን ብዛዕባ ሕማም ሽኮር፣ ኣዝማ፣ ልዑል ጸቕጢ ደምን ተመሳሰልቲ ዘይተመሓላለፍቲ ሕማማት እውን ኣብኡ ኣድሂብና ክንሰርሕ እሞ ህዝቢ ከዓ ኣብዚኣቶም ቅድሚ ምሕማሙ ክገብሮ ዘለዎ ጥንቃቐ ኣድሂብና ኢና ሰሪሕና። ተሳተፍቲ ኣብ ዝሃብዎ ርእይቶ እኹልን ብቑዕን ፍልጠት ካብ ቀንዲ ረቋሒታት ዘላቒ ምዕባለ ምዃኑ ብምሕባር፣ እቲ ዓውደ ዘተ ዝጸንሖም ድሩት ኣፍልጦ ኣብ ምስፋሕ ዓብዪ ኣገዳስነት ከም ዘለዎ ብምጥቃስ፣ ንቕሓት ሕብረተሰብ ብምብራኽ ንደቂ ኣንስትዮ ዝሃሲ ጎዳእቲ ልምድታት ንምውጋድ ዝካየድ ጻዕሪ ንምዕዋት ኣበርቲዖም ከም ዝሰርሑ ኣረጋጊጾም። ሓበሬታ ናብቲ ህዝቢ ክነመሓላልፍ ዓመት ዓመት ይምህሩና እዮም። እዚ ናይ ሎም ዓመት ከዓ ብጣዕሚ ኣገዳሲ እዩ ነይሩ። እቲ ኣገዳስነቱ ቅድሚ ሕጂ ብዕምቆት ዘይተተንክፈሎም ኣርእስታት ስለ ዝነበረ ብጣዕሚ ኣገዳስነት ነይርዎ። እታ ቀዳመይቲ ካብቲ መሰረት ፍርያምና ዝኾነ ጽግያትሲ እንታይ እዩ? ብእምነት እንታይ ይበሃሎ? ብባህሊ እንታይ ይበሃሎ? ሓቅነቱ ከመይ እዩ? ብስነ ፍልጠት ብኸመይ ይግለጽ? እንታይ ክኸውን ኣለዎ ዝብል ኣርእስታት ስለ ዝነበሮ እታ ቀዳመይቲ ኣርእስቲ ብጣዕሚ ጽቡቕቲ እያ ነይራ። ሓደ በብሓደ ኣብ ሓንጎልና ዝሰረጸ ትምህርቲ ኣሎ። ካልኣይ ቁሙጥ ሓደ ማተርያል ንዓና ሂቦምና ስለ ዘለዉ እቲ ቁሙጥ ማተርያል ኩሉ ግዜ ክንሰርሓሉን ብባህልን ብመራሕቲ ሃይማኖትን ብኣፍልጦን ብሳይንስን ገይርና በቲ ዝሃቡና ዘስነቑና ፍልጠት ተቐሚጡ ምሳና ስለ ዘሎ ብኡ ክንሰርሕ ድልዋት ገይርና ኣሎ። ናትና ተገዳስነትን ዕላማና ክንወቅዕ ዘይምርብራብን ካባና ዝጽበ ነገር እዩ። ኣዝዩ ብሉጽ ኣቀራርባን ብሉጽ ትምህርትን እዩ ነይሩ። እቲ ዝነበረ ድሑር ኣበሃህላ ወይ ኣብ ልምዲ ወይ ኣብ ተመክሮ ስኢልካ ኣብ ባህሊ ዝተመርኮሰ ዝነበረ ልምድታት ምስዚ ሕጂ ዝተወስደ ዘተ ዝተምሃርናዮ እንተኣሽሙ ትምህርቲ ኣዝዩ ዝተረሓሓቐ እዩ። ብሓቂ ከዓ ድሑር ባህሊ ኢለ እየ ዝኣምነሉ ኣነ። እቲ ዝተዋሃብናዮ ትምህርትን ዘተን ከዓ ብጣዕሚ ኣድላይን ኣገዳስነትን ትምህርቲ ዝህብን ኮይኑ ከዓ ረኺበዮ። ናይ ብሓቂ ኣብቲ ኣነባብራና ብገርህ ጥራይ ብደሓን ከርክበሉ እየ እንዳበልካ ዝኽየድ ኣብ ህይወትና ግን ስጋዕ ክንደይ ይሰርሕ ከም ዝነበረ ብፍላይ ኣብ ናይ ወቕዒ ልቢ ሃንደበት ናይ ዝፍለጥ ሰባሲ እቲ ፕሮሰስ ገና ይቕጽል ስለ ዝነበረ ብሃንደበት ዝመውት ሰብ ከም ዘየሎ ኢና ተሓቢርና ማለት እዩ። እዚ ከዓ እቲ ስራሕ ኦረዲ ነዊሕ ፕሮሰስ ኣብ ውሽጥስ ከም ዝሰርሐ እዩ ምሂሮምና። ስለዚ ኣብዚታት እውን ዝያዳ ንሕብረተሰብና ክነንቅሖ ዝብል ትጽቢት ኣለኒ። ኣብ ንኡስ ዞባ ፎሮ ነበርቲ ምምሕዳራት ከባቢ ደናሎን ዓይሮማልን ብርሰት ኣግራብ ብምግታእ ፍግረ መሬት ንምክልኻል ኣብ ዝግበር ጻዕሪ ብዕቱብ ከም ዝሰርሑ ገሊጾም። ንሳቶም ነዚ ዝገለጹ ምስ ኣመሓዳሪ እቲ ንኡስ ዞባ ኣብ ዝገበሮ ርክብ ኮይኑ፣ ኣብ ከባቢኦም ዝርከብ መበቆላዊ ኣግራብ ንመስርሒ ኣባይቲ፣ ፈሓምን ካልእን ብብዝሒ ይቑረጽን ይበርስን ብምህላው ነቲ ተርእዮ ንምግታእ ዝካየድ ጻዕሪ ክሕይል ጸዊዖም። ንሳቶም ወሲኾም ተባላሽዩ ዘሎ ጽርግያ ፎሮ ኡምለ ናይ መጓዓዝያ ጸገም ፈጢሩ ስለ ዘሎ ፍታሕ ክናደየሉ፣ ከምኡውን ኣገልግሎት ትምህርቲ ማእከላይ ደረጃን ቀረብ ማይን ክዋደድ ብምዝኽኻር ኣብ ዝሰላሰለ ዕማማት ካብኣቶም ዝሕተት ንምምላእ ዘለዎም ድልውነት ኣረጋጊጾም። ኣመሓዳሪ ንኡስ ዞባ ፎሮ ኣቶ ዳዊት እምባየ ብወገኑ ነቲ ዝተጠቕሰ ጸገማት ንምቅላል መደባት ከም ዘሎ፣ እንተኾነ ግን ብዘይተሳትፎ ህዝቢ ኣድማዕነት ክህልዎ ስለ ዘይክእል ነበርቲ ውዳቤታቶም ኣሐይሎም ኣብ ምስራሕ ራህያታትን ከትርታትን ከምኡውን ኣብ ምግራብ ክነጥፉ ተላብዩ። ግዜኡ ዘሕለፈ ሃለኽቲ ኣብ ጥዕና ደቂ ሰብ ሓደገኛ ሳዕቤን እዩ ዘለዎ። ስለ ዝኾነ ጽኑዕ ምቁጽጻር እዩ ክግበረሉ ዝግባእ። እቲ ዕማም ግን ብምትሕብባር ህዝቢ ጥራይ እዩ ኣድማዒ ክኸውን ዝኽእል። ኣብ ከተማ ሰንዓፈ ብዛዕባ ዝተኻየደ ንጥፈታት ምቁጽጻር ትካላት ንግዲ ወኪል ኤሪና መሓመድ ኣይፍራሕ ዘዳለዎ ጸብጻብ ኣሎ። ሊድያ ተኽለማርያም ከተቕርቦ እያ። ኣብ ከተማ ሰንዓፈ ኣብ ትካላት ንግድን ወሃብቲ ኣገልግሎት ቱሪዝምን ብዝተኻየደ ምቁጽጻር ናይ ተጠቃምነት ግዜኡ ዘሕለፈ መግብታት ሒዘን ዝጸንሓ 55 ትካላት ሕጋዊ ስጉምቲ ከም ዝተወስደለን ተሓቢሩ። ሓላፊ ቁጠባዊ ልምዓት ንኡስ ዞባ ሰንዓፈ ኣቶ ኪሮስ ወልደገብርኤል ንኤሪና ኣብ ዝሃቦ ሓበሬታ፣ በብእዋኑ ብዝግበር ናይ ምቁጽጻር መስርሕ እቲ ተርእዮ ይንኪ እኳ እንተሎ፣ ምትሕብባር ህዝቢ ክዓዝዝ፣ ነጋዶ ድማ ዕለቱ ዘብቅዐ ሃለኽቲ ክውግኑ ኣተሓሳሲቦም። ኣብ ሆስፒታል ሰንዓፈ ክኢላ ህዝባዊ ጥዕና ኣቶ ሙሉእ ብርሃን ኪዳነ ብወገኑ፣ ናይ ተጠቃምነት ዕለቱ ዝወደቐ ዓይነታት መግቢ ንጥዕና ኣዝዩ ሓደገኛ ስለ ዝኾነ፣ ህዝቢ ንዝዕድጎ ሃለኽቲ፣ ብፍላይ ድማ ዕሹግ ዓይነታት መግቢ ዝፈርየሉን ዘብቅዓሉን ዕለቱ ኣረጋጊጹ ክዕድግን ግዜኡ ዘሕለፈ መግቢ ካብ ምጥቃም ክቑጠብን ተላብዮም። ኤክስፓየር ሲ ከም ስሙ ኤክስፓየር እዩ ማለት እዩ። ሓንሳብ ንሱ ኤክስፓየር እንተኾይኑ እቲ ንብረት ከዓ፣ እቲ ትሕዝትኡ እናጎደለ ናብ ካልእ ዝተፈላለየ ዓይነት ጸገማት ዘቃልዕ ስለ ዝኾነ ነዚ፣ ዝያዳ ኣተኩሮ ጌርና ንጥምቶ ኢልካ ድኳን እትው ኢልካስ ምግዛእ፣ መሰረታዊ ነገር ኣይኮነን። ንኣብነት ብሽኮቲ እንተልዒልካዮ ሲ ብሽኮቲ ንመን ኢኻ ትገዝአሉ ዘለኻ? ንትሕቲ 5 ዓመት ህፃን ኢኻ ትገዝአሉ ዘለኻ ማለት እዩ። ሕጂ እዚ ትሕቲ 5 ዓመት ህፃን ከ እንታይ እዩ? እቲ ናቱ ትሕዝቶ ስለ ዘይማዕበለ ብዝኾነ ዓይነት ሕማማት ክሽነፍ ስለ ዝኽእል ኩሉ ግዜ ነታ ጽሕፍቲ ክትሪኣ ክትክእል ኣለኻ። ኣየነይቲ መኣስ ተሰሪሓ፣ መኣስ እያ ከተብቅዕ ርኢኻ ክትገዝእ ክትክእል ኣለኻ። ሸቃጣይ እታ ትኾን ናይታ እዋናዊ ነገር ክጥምት ይኽእል ይኸውን። እቲ ተገልጋላይ ግን እንታይ እዩ ዝወስድ ዘሎ? መድሃኒት ርኢኻ ትበልዖ፣ መግቢ ኸኣ ናይ ግድን ርኢኻን ፈቲሽካን ክትበልዖ ስለ ዘለካ፣ ተገልጋላይ ኣብ ከምዚ ዓይነት ነገር ብጣዕሚ ክጥንቀቕ እዩ ዝግብኦ ማለት እዩ። ብፍላይ ዕሹግ ነገር። ብምውህሃድ ምምሕዳር ንኡስ ዞባ ሰንዓፈን ጨናፍር ንግድን ኢንዱስትሪን ቱሪዝምን ጥዕናን ብዝካየድ ቀጻሊ ተፍትሽ በብእዋኑ ከም ዝቃጸል ወኪል ኤሪና ሓቢሩ። ኣብ ንኡስ ዞባ ሰንዓፈ 625 ትካላት ንግድን 75 ወሃብቲ ኣገልግሎት ቱሪዝምን ኣለዋ። ዝኸበርኩም ተኸታተልትና፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት። ኣሜሪካ ብሚስጥር ሒዛቶ ንዝጸንሐት ቁጽሪ ናይቲ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ብወግዒ ኣፍሊጣ። ቁጽሪ እቲ ሰራዊት 8400 ምዃኑ እኳ ክግለጽ እንተጸንሐ፣ ልዕሊ 11,000 ከም ዝበጽሕ ቤት ጽሕፈት ምክልኻል ማለት ፔንታጎን ብ30 ነሓሰ ኣብ ዘውጽኦ ጸብጻብ ገሊጹ። ኣሜሪካ ቁጽሪ ናይቲ ናብታ ሃገር ልኢኻቶ ዘላ ሰራዊት ብልክዕ ክትሕብር እዚ ናይ ፈለማ ምዃኑ ተፈሊጡ። ምምሕዳር ፕሬዚደንት ዶናልድ ትራምፕ ናብ ኣፍጋኒስታን ልዕሊ 3,000 ተወሰኽቲ ሰራዊት ክልእኽ ወጢኑ ከም ዘሎ ዝእምቱ ናይ ቀረባ ተዓዘብቲ፣ ንጠቕላላ ቁጽሪ እቲ ሰራዊት ናብ ልዕሊ 14,000 ክብ ከብሎ ምዃኑ ይሕብሩ። ዝሓለፈ ሰሙን ኣብ ቴክሳስ ሕቡራት መንግስታት ኣሜሪካ ዝተኸስተ ህቦብላዊ ዝናብን ዕልቕልቕን ናብ ካልእ ከባቢታት እታ ሃገር ብምልሓሙ ከቢድ ሰብኣውን ንዋታውን ክሳራ የስዕብ ከም ዘሎ ተቓሊሑ። በዚ ገና ዝቕጽል ዘሎ ባህርያዊ ሓደጋ ዛጊት 33 ሰባት ከም ዝሞቱ ዝሓበሩ ሰብ መዚ ኣሜሪካ፣ ደሃዮም ዝጠፍአ ስለ ዘለዉ፣ ቁጽሪ ግዳያት ብተዓጻጻፊ ክውስኽ ከም ዝኽእል ኣሚቶም ኣለዉ። ብሰንኪ እዚ ኣብ ቴክሳስ፣ ሉዊዚያናን ካልእ ከባቢታትን ተኸሲቱ ዘሎ ህቦብላዊ ዝናብን ዕልቕልቕን ኣብ ጽላት መጓዓዝያ፣ ጸዓትን ካልእን ዕንወት ከም ዝወረደ ዘመልክቱ ጸብጻባት፣ ዛጊት ልዕሊ 125 ቢልዮን ዶላር ዝግመት ቁጠባዊ ክሳራ ከም ዝወረደ ኣረዲኦም። እቲ ሓደጋ ኣቐዲሞም ኣብ ኣሜሪካ ካብ ዝተኸስቱ ተመሳሰልቲ ሓደጋታት ዝኸፍአ ምዃኑ እዩ ዝግለጽ። እዚ ከምዚ ኢሉ እንከሎ፣ ብ30 ነሓሰ ኣብ ሰሜናዊ ክፋል ካሊፎርኒያ ዝተኸስተ ባርዕ ጫካ ኣብ ንብረትን ኣከባብን ዕንወት ከም ዘውረደ ተገሊጹ። በዚ ገና ዘይተገትአ ሓደጋ ልዕሊ 1,000 ሄክታር ጫካ ከም ተሃሞኸን ብርክት ዝበላ ኣባይቲ ከም ተቓጸለን ሰብ መዚ ኣሜሪካ ሓቢሮም። በቲ ባርዕ ዓሰርተታት ኣሽሓት ሰባት ካብ ኣባይቶም ተመዛቢሎም ምህላዎም ተፈሊጡ። እዚ ከምዚ ኢሉ እንከሎ፣ ኣብቲ ከባቢ ዘሎ ልዑል ሙቐት ነቲ ባርዕ የጋድዶ ስለ ዘሎ፣ ዝኸበደ ክሳራ ከየስዕብ ስግኣት ኣሎ። ኣብ ካሊፎርኒያ ሓደጋታት ባርዕ ጫካ ክኽሰት እዚ ናይ ፈለማ ከም ዘይኮነ ዘመልክቱ ጸብጻባት፣ ኣብዚ ዓመት እዚ ብዘጋጠመ ተመሳሳሊ ሓደጋታት 2.8 ሚልዮን ሄክታር ጫካ ከም ተሃሞኸ ይሕብሩ። ብ31 ነሓሰ ኣብ ከተማ ሞምበይ ህንዲ ብዘጋጠመ ሓደጋ ምፍራስ በዓል ሽዱሽተ ደርቢ ህንጻ ኣብ ህይወት ሰብ ጉድኣት ወሪዱ። በቲ ሓደጋ ዛጊት 11 ሰባት ከም ዝሞቱ፣ ብርክት ዝበሉ ካልኦት ድማ ደሃዮም ጠፊኡ ከም ዘሎ ተፈሊጡ። ብሰንኪ እቲ ሓደጋ 14 ካልኦት ከም ዝቖሰሉ ዝሓበሩ ሰበ ስልጣን ህንዲ፣ ጠንቁ እርጋን ናይቲ ህንጻ ክኸውን ከም ዝኽእል ኣሚቶም ኣለዉ። እቲ ህንጻ 117 ዓመት ዕድመ ከም ዝገበረ ዝሓበሩ ሰብ መዚ ትሕተ ቅርጺ እታ ሃገር ኣብ 2011 ካብ ኣገልግሎት ወጻኢ ምዃኑ ምሕባሮም የረድኡ። ኣብ ህንዲ ሓደጋ ምፍራስ ህንጻታት ከጋጥም እዚ ናይ ፈለማ ከም ዘይኮነ ዘመልክቱ ጸብጻባት ብሰንኩ ሰብኣውን ንዋታውን ክሳራ ክስዕብ ከም ዝጸንሐ የረድኡ። መንግስቲ ፈረንሳ ንእማመ ምኽላስ ሕጊ ዕዮ ኣጽዲቕዎ። ብመሰረት ሓበሬታ ሚኒስትሪ ዕዮ ፈረንሳ፣ ኣብ ምንካይ ወጻኢታት፣ ሰዓታት ስራሕ፣ ኩነታት ዕዳጋን ካልእን ምትዕርራይ ክግበር ምዃኑ ተፈሊጡ። ምኽላስ ሕጊ ዕዮ ፈረንሳ፣ ፕሬዚደንት ኢማኑኤል ማክሮ ኣብ ስልጣን ካብ ዝመጽእ ንደሓር ዘተግብሮ ዘሎ ናይ ፈለማ ናይ ፖሊሲ ምቕያር ምዃኑ ጸብጻባት ይሕብሩ። እቲ ሕጊ ምስ ማሕበራት ዕዮ ብምርድዳእ ከም ተገብረ እኳ ይግለጽ እንተሎ፣ ብርክት ዝበሉ ዜጋታት እታ ሃገር ናይ ተቓውሞ ሰልፊ ንምክያድ መዲቦም ምህላዎም ተፈሊጡ ኣሎ። በዚ ድማ ንፕሬዚደንት ማክሮን ኣብ ትግባሪኡ ብድሆ ከይገጥሞ ስግኣት ሓያሎ ወገናት ኮይኑ ኣሎ። ሩስያን ፓኪስታንን ስምምዕ ሸመተ ነፈርቲ ውግእ ከቲመን። ብመሰረት እዚ ክልተኣዊ ስምምዕ፣ ሩስያ ንፓኪስታን ብርክት ዝበላ ዘመናውያን ነፈርቲ ውግእ ክሸጠላ ምዃና፣ ኣርባዕተ ካብኣተን ድማ ድሮ ኣብ ቀረባ መጻኢ ክትርከበን ከም ዝኾነ ተፈሊጡ። እቲ ስምምዕ ወተሃደራዊ ዓቕሚ ፓኪስታን ንምጉልባትን ዝምድና ክልቲኣን ሃገራት ንምድንፋዕን እወታዊ ተራ ክጻወት ከም ዝኽእል ተገሊጹ። እዚ ከምዚ ኢሉ እንከሎ፣ ፓኪስታን ካብ ሩስያ S-400 ዝተሰምየ ጸረ መከላኸሊ ሚሳይል ክትሽምት መደብ ከም ዘለዋ ሓቢራ ኣላ። መቐናቕንቲ ፓኪስታን ዝኾነት ህንዲ፣ ካብ ኣሜሪካ ገዚፍ ወተሃደራዊ ኣጽዋር ትሽምት ከም ዘላ ዘመልክቱ ጸብጻባት፣ እዚ ንፓኪስታን ተመሳሳሊ ስጉምቲ ክትወስድ ከም ዘገደዳ ይጠቕሱ። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ተፈሓፊሐን ምህላወን ዝፍለጥ እዩ። ኣሜሪካ ብ30 ነሓሰ ዕዉት ዝበለቶ ፈተነ መከላኸሊ ሚሳይል ኣካይዳ። እዚ ኣብ ገማግም ሃዋይ ዝተፈተነ ስርዓተ ሚሳይል፣ ሓደ መዓልቲ ድሕሪ እቲ ሰሜን ኮርያ ዝፈተነቶን ብልዕሊ ጃፓን ዝሓለፈን ባሊስቲክ ሚሳይል ምክያዳ እዩ። በዚ ድማ ናብ ሰሜን ኮርያ መልእኽቲ ንምትሕልላፍ ክኾን ከም ዝኽእል ናይ ቀረባ ተዓዘብቲ ይእምቱ። ሰሜን ኮርያ ኣብ ጎረቤታ ደቡብ ኮርያ ንዝርከብ ወተሃደራዊ መዓስከር ኣሜሪካ ከተጥቅዕ ከም ትኽእል ክትሕብር ከም ዝጸንሐት ዘመልክቱ ጸብጻባት፣ እቲ ውጥን ንኣሜሪካ ከም ዘሻቐላ የረድኡ። ይኹን እምበር፣ ኣብ ልዕሊ እታ ሃገር ወተሃደራዊ ስጉምቲ ክወስድ ከም ዝኽእል ክገልጽ ዝጸንሐ ምምሕዳር ፕሬዚደንት ትራምፕ፣ ጉዳይ ሰሜን ኮርያ ብሰላማዊ መንገዲ ክፍታሕ ከም ዝግባእ ኣብ ሳልስቲ እዚ ሓቢሩ። ቻይና፣ ሩስያን ካልኦት ሓያሎ ሃገራትን ቅልውላው ሓውሲ ደሴት ኮርያ ብልዝብን ዲፕሎማስያዊ መንገድን ክፍታሕ ክጽውዓ ምጽንሐን ይፍለጥ። ሚኒስተር ጉዳያት ወጻኢ ብሪጣንያ ቦሪስ ጆንሰን ኣብ ናይጄርያ ናይ ስራሕ ምብጻሕ ይፍጽም ኣሎ። ጆንሰን ምስ ሰበ ስልጣን ናይጄርያ ተራኺቡ ኣብ ቁጠባውን ጸጥታውን ጉዳያት ዘተ ከም ዘካየደ ተፈሊጡ። ብዘይካዚ ሚኒስተር ጉዳያት ወጻኢ ብሪጣንያ ቦሪስ ጆንሰን ሃገሩ ኣብ ቃልሲ ኣንጻር ቦኮ ሓራም ክትገብሮ ብዛዕባ እትኽእል ኣበርክቶ ብዝምልከት ከም ተዘራረበ ተገሊጹ። ብሪጣንያ ኣቐዲማ ንሰራዊት ናይጄርያ ንምስልጣን ናብታ ሃገር ሰራዊት ከም ዝለኣኸት ዘመልክቱ ጸብጻባት ነቲ ተልእኾ ከተስፍሖ ምዃና እያ እትሕብር። ይኹን እምበር እቲ ወፍሪ ኣብታ ብነዳዲ ሃብታም ዝኾነት ምዕራብ ኣፍሪቃዊት ሃገር ህላዌኣ ንምርግጋጽ ባይታ ከጣጥሕ ከም ዝኽእል ተንተንቲ ይእምቱ። ኣብ መዓርፎ ነፈርቲ ሜክሲኮ ዝተሰርሐ ገያሾ ዘዕርፍሉ ናይ ሓደ ሰብ ሆቴል ብደረጃ ዓለም ካብ ዝነኣሱ ሆቴላት ክኸውን ከም ዝኽእል ተገሊጹ። እዚ ኣብ ሓደ እዋን ንሓደ ሰብ ጥራይ ዘእንግድ ሆቴል ስፍሓቱ 2 ብ1 ሜትሮ እዩ። እዚ ሆቴል ዝተማልአ ኣገልግሎት ስለ ዘለዎን ክራዩ ርትዓዊ ብምዃኑን ካብ ገያሾ ልዑል ጠለብ ረኺቡ ኣሎ። ኣብ 1979 ንፈለማ እዋን ኣብ ጃፓን ዝጀመረ ከምዚ ዓይነት ሆቴላት ጸኒሑ ናብ ኤስያን ኤውሮጳን ሕጂ ድማ ኣብ ሜክሲኮ ከም ተኣታተወ ጸብጻባት የመልክቱ።